ኣብሙሉ ዓለም ኮይንኩም ንመደባት ኣለና ማልቲ ሚድያ ኤርትራ ትከታተሉ ዘለኹም ዝኸበርክንን ዝኸበርኩምን ኣለና ማልቲ ሚድያ ኤርትራ ኣብዚ ናይ ሎም መዓልቲ ፈነወ ሒዝናልኩም ቀሪብና ዘለና ምዚ ሕጂ እዋናዊ ጉዳይ ናይ ኖበል ተሸላሚ ኮይኑ ዘሎ ቀዳማይ ሚኒስትር ኢትዮጵያ ዶክተር ኣብይ ኣሕመድ ዝተኣሳሰረ እዚ ሕጂ ኣብ ኩሉ ማሕበራዊ መራኸቢታት ኣብ ሶሻል ሚድያ ዝረአ ዘሎ ወይ ዝስማዕ ዘሎ ናይ ዝተፈላለዩ ሰባት ትንታንን ናይ ዝተፈላለዩ ሰባት ርእቶን ኣብ ግምት ብምእታው ብዛዕባ እዚ ሕጂ መፅኡ ዘሎ ሓድሽ ምዕባለ ክንዛረብ እቲ እዋን ይሓተና ስለ ዝኾነ ብሕፅር ዝበለ ዘለና ርእቶን ምስቲ ኩሉ ክንከዶ ዝፀናሕና ካብ ቅድሚ እዚ ዓመት እዚ ኣብ 2018 ተጀሚሩ ዝነበረ ናይ ሰላም መስርሕን ኣካይድኡን መንገዱ እንታይ ከም ዝመስል ክሳብ ሕጂ ተበፂሑ ዘሎ ከዓ ከመይ ጌርናና ንሕና ክንሪዮ ብዝምልከት ኢና ንቅርቦ ዘለና። ብዝኾነ እንታይ እዩ ንሕና ፀገምና ናይ ኤርትራውያን ጉዳይና ገዲፍና ምስ ካልእ ጉዳይ ንፋስና ገዲፍና ምስ ካልእ ንፋስ ዘዝመፀ ንፋስ ክወስደና ዘዝመፀ ውሕጅ ከዓ ንክገፍዓና ንነዊሕ ዓመታት ዝርእናዮ ተመክሮ እዩ። ንሕና ናይ ገዛ ርስና ሓደ ክብርና ዝሕሉ ደንበ ክነቕውም ኣይከኣልና። ንሕና ነቲ ኣብ ውሽጢ ሃገርና ዘሎ ኣራዊት ተጠርኒፍና ነቲ ዝብእ ክነውፅእ ኣይከኣልናን። በቢ ዝኸድናዮ ክንበታተን በቢ ዝኸድናዮ ፋሕብትን ክንኣቱ ኣብዚ ደረጃ እዚ በፂሕና ከም ዘለና ካብ ነብሲ ወከፍ ኤርትራዊ ዝተኸወለ ጉዳይ ኣይኮነን። ስለዚ ሕጂ ዶክተር ኣብይ ናይ ኖበል ስልማት ተዓዋቲ ኮይኑ ኣብዚ ዓመት እዚ ኣብዚ ናይ ሰላም ናይ ኖበል ሽልማት ተዓወቲ ምናልባት ካብ ነዊሕ ዓመታት ንድሕሪ ተመሊስና ብዛዕባ እዚ ታሪክ ኣማፃፅኣ ናይ ኖበል ሽልማት እንታይ ከም ዝመስል ከመይ ዝኣመሰሉ ሰባት ቅድሚ ሕጂ ይሽለሙ ነይሮም ብዓልመን ኣብየናይ መድረኽ እንታይ ስለ ዝገበሩ እዚ ኩሉ እዚ ንድሕሪ ተመሊስና ንድሕሪኢናዮ ብዙሕ ኣስተምህሮ ወይ ብዙሕ ታሪካት ክንግንፅል ንኽእል ኢና። ምናልባት እዚ ኣብ ዓለምና ዝካየድ ዝኾነ ይኹን ጉዳይ ናይ ሰላም ሽልማት፣ ምክንያቱ ሰላም ጥዕምቲ እያ፣ ካብ ዝኾነ ይኹን ኣብ ዓለም ዘሎ ጉዳይ ማዕረ እንጀራ ትስራዕ ማዕረ ዝብላዕ ንስተን ዝስራዕ ሰላም እያ። እቶም ንሰላም ዝተቃለሱ ከምኡ ዝኣመሰለ ሽልማት ክወሃቡ ከለዉ ዓብዪ ክብሪ ንወለዶታት እዩ። ኣብ ናትና ጉዳይ እንተመፂና ግን እንታይ ሕጂ ንሕና ንፈልጦን እቶም ዝዓደሉ ዝፈልጦም ንንበይኑ ክኸውን ይኽእል እዩ። ስለምንታይ ዓዲሎም ኣይንብል ናቶም ጉዳይ ናቶም ምርጫ እዩ። ንዝኾነ ንሳቶም በስ ዘለዎም ናቶም መለክዕታትን መምዘኒታትን መዚኖም እዚ ሰብዚ ናይዚ ዓመ ዚ ሽልማት ይግበ እዩ እንድሕሪ ኢሎም ናቶም ምርጫ እዩ። ኣብዛኣቲና ንሕና ስለምንታይ ሽልማት ተዋሂቡ ኣይግብኦን እዩ እዚ ዘበርከቶ ነገር የለን ኢልካ ምስ ዘይምልከተካ መመሊስካ ጉዳይካ ገዲፍካ ናብ ካልእ ጉዳይ ምኻድ እዚ ባህሊ ናይ ኤርትራውያን እዩ። እዚ ከዓ መንፋዓት ዘይኮነ ሕምቕ እዩ። ጉዳይና ንግበር። ኣብዚ ደረጃ እዚ ንኸይበፅሕ ካልእ ክንገብሮ ዝግባኣና ነገራት ነይሩ። ክንደይ ዓመታት ሓሊፉ ኣይገበርና እየን። ናይ ዘረባ፣ ናይ ምልሓስ፣ ናይ ሚድያታት፣ ናይ ቆየቋ፣ ናይ ፀርፊ፣ ናይ ምፍልላይ፣ ናይ ምፍንጫል
كمزي ترينا نحاته موكرنا دلنا بزي حالفة عمتات مالج كساب زي علت زغا نزي غولو زي نبرا قالو تاوي شنغاتناتنا نزي او قيدنا ابتا اون تاوي قزنا هنكي داي قالنا سلزي امناي دكتور ابي احمد تملي سخري اخول لو حجين تايو نحنا معك انينا نتايو كم ارتراويان حادي بدرجة ناي إثيوبيا ويان وي أبي إثيوبيا زلو ناي سلام كنا تاتكن تاي مسل إلنا كنغم كريون كلته كاب كمزي تبقسنا إتي سلام الله ديو بمسرة تسي سلام مهلاون دي مهلاون إزي توهيبو دولو شلمات يقبو ديو ناتنا فرد خلو أنا غيلي إتنا هنا فرد جن وسانا إيكوانا نحنا تزاري منا نونسو وي نغيرو نقر يل تقو داي مسئلو نحنا غي انتاقنا هنقبر نغيل أبزي درجة سبسحنا لنا ኣብዚ ሕጂ ንኽዞ ዘለና ናይ ዓለም ደረጃ ርኢና ኣለና ናትና መንገዲ ኸርኢና ኣለና እንታይ ኢና ግን ክንገብር ኢልና ክንሓስብ ዘይምኽኣልና ግን ብጣዕሚ ዝሕዝን እዩ ንዚ ክንፈትሖ ኣይከኣልናን ክሳብ ሕጂ ምክንያቱ ሕጂ እንታይ እዩ ብደረጃ ናይ ኤርትራ ኣብዝሓለፈ ናይ ዓመትን ፈረቓ ንበሎ ካብ 218 ወርሒ ሰነ ክሳብ ሕጂ ኣብ ኤርትራ ናይ ሰላም ንፋስ ኣሎ ድዩ እዚ ናይ ሰላም ዝበሃል ዘሎ ስማዊ أواج نعنا نيرتراويان نتم عبد الجز لنا فتحين دل دل لنا تري زي كونه نتي أوجت إرترا دل هزبي أنت يا مسيلو نتي عبدوات كوينو نعزر عمد كابشين شعر تميتين تسعة شو منتن عمد تمرد كسب كل تشعين عتر شو منتن نعزر عمد حجها ما بعسران حدا عمد صغير دل سراويت أنت يا لو تامسيلو أبكو طبعا نيرترا أما نبابرون هزبي ኣብ ሰላም ናይ ህዝቢ ኣብ ቀሲንካ ምንበር ናይ ህዝቢ ኣብ ናይ መንግስታዊ መዋቅር ደረጃ ናይ ህግደፍ እንታይ ለውጢ መፂኡ ኣሎ እንድሕር ኢልና ምንም ዝመፀ ነገር የለን ካብቲ ዝሓለፈ ዓመታት ዝነበረ ኩሉ ግዜ ንድሕሪት ተዘይኮይኑ ንቅድሚ ዝኸዶ ነገር የለን ካብ ሕማቅ ናብ ዝኸፍአ ካብ ጥሜት ናብ ዓፀቦ ካብ ሕማም ናብ ሞት እቲ ናይ ኤርትራውያን ዕጫ እዚ እዩ ካብ ቀሲንካ ምንበር ናብ ግፋ ካብ ግፋ ናብ ሳዋ ካብ ሳዋ ናብ ስደት ካብ ስደት ከዓ ናብ ውርደት እቲ ንኸዶ ዘለና መንገዲ እምባር እዚ እዩ ከምዚ ጌርና ክንሪኦ ከለና እምባር ሕጂ ዶክተር ኣብይ ኣሕመድ ንክልቲን ሃገራት ዝፈጠሮ ናይ ሰላም ሃዋህው ተባሂሉ ናይ ኖበል ስልማት ተዓዋቲ ኮይኑ ክብልና ከለዉ ንዓና ምንም ዝመፀና ነገር የለን ኣብኣና ኣብ ኤርትራውያን ዝተረኸበ ናይ ሰላም ሃዋህው ወይ ናይ ሰላም ንፋስ የለን እዚ ናና ፍርድና እዩ ንሳቶም ዝገበሩ ይገበሩ ግናቶም ምርጫ እዩ ኣብዚ ጫቅጫቅ ክንብል ንሕና ስለምንታይ ሂቦሞ ኣይግብኦን እዩ ወይ ድማ እቶም ደገፍቲ ናይ ህግደፍ ከይተረፉ እቶም ደገፍቲ ናይ ህግደፍ ከዓ ንዕኡ ንበይኑ ጥራይ ክውሃብ ኣይነበሮን ከምቲ ናይ ቅድሚ ሕጂ ዝነበረ ናይ ዓረፋትን ናይ እስራኤል ቀዳማይ ሚኒስተር ዝነበረን ኣብ ደቡብ ኣፍሪካ ዝነበረ ኣብነታት ክልትዮም ብሓንሳብ ክውሃብ ነይሩ ኢሳያስ እውን ክውሃብ ነይርዎ ብሉ ኣለው ምክንያቱ ሰላም እዚ እዚ ሕጂ ተረኪቡ ዘሎ ጉዕዞ ናይ ዶክተር ኣብይ ጥራይ ኣይኮነን ክልትኦም ዝኸድዎ ክልትኦም ብሓንሳብ ዝሰርሕዎ ጉዳይ እዩ ስለዚ ንሳቶም ካ እንታይ ይብለው ኣድልዎ ተገይሩሎ ንዶክተር ኣብይ ጥራይ ዘይኮነ እንከሎይ ንእስያስ እቲ ናይ ሰላም ኖበል ሽልማት ክውሃብ ነይርዎ ካብ ኣለዎ እዚ ግርምቢት እዩ ማይና ዓቐብ ንሕና ግን ደለይቲ ፍትሒ ዘገድሰና ካልእ ጉዳይ ኣሎ ካልእ ዕዮ ገዛ ክንስርሕ ኣለና ዕዮ ገዛና ኣይስራሕናን ዘለና እየ ጎዛና ከይሰራሕና ኣብ ማሕበራዊ መራከቢታት ኣብ ማስ ሚድያ መፂና ክንቋያቁን ክንበኣስን ኣዝዩ ዝሕፍር ጉዳይ እዩ ስለዚ ሰላም ብወገን ናይ ኤርትራ ክሪኦ ከሎ ከኣነ እዚ እዩ ዝመስል ዘሎ ናይ ሰላም ዝበሃል ሓንቲ ጥማዕ ናይ ሰላም ኣብ ኤርትራ የላን ዝኾነ ይኹን መንገዲ ፈትሽና ካብ ኤ ክሳብ ዜት ንኤርትራ ካብ ምብራቃ ባፅዕ ክሳብ ኦመሓጀር ካብ ደቡባ ሰንዓፈይ ክሳብ ቃሩራ ንድሕር ፈትሽን እያ እዛ ሃገር እዚኣ ናይ ሰላም ንፋስ ዝኾነ ይኹን ነገር ከተስተንፍስ ኣይትኽእል ኢኻ ጨና ዝበሃል ናይ ሰላም የለን እዚ ብጭቡጥ ንሕና ንፈልጦ ምናልባት ኣብዚ ናይ ሕልና ጉዳይ ናይ ሕልና ፍርዲ ገዲፍካ ዝኽየድ ነገራት ህሉ ኸውን ምናልባት ገለገለ እቶም ናይ እስያስ ደገፍቲ ዘለኹም ወይቶም እስያስ ይንበር ትብሉ ዘለኹም ብጠቕሚ ድዩ ብረብሓ ድዩ ብዕሽነት ድዩ ብካልእ ጉዳይ ድዩ ብዘየገድስ እቲ ሰላም ግን የለን ከምዚ ዝመስል ዘሎ ሓቂ ንድሕር ክንዛረብ ኮይንና ኣብ ገዛኹም ኮይንኩም ዝስማዓኩም ናይ ሕልና ፍርዲ ኣብ ፅርግያ መፂኹም ንድሕር ክትምስክርዎ ትኽእሉ ኮንኩም ፅቡቅ ምኾነ
ናይ ገዛኹም ዘሎ ኣብ ውሽጢ ገዛ ተዓፂኹም ትዛረብዎን እቶም ደገፍቲ ብፍላይ ኣብ ደገ ወፂኹም ትዛረብዎን ነንበይኒ እቲ ሃገር ግን ንዓና ጥራይ ኣይኮነትን ንደለይቲ ፍትሒ ንዓይ ጥራይ ኣይኮነትን እዛ ሃገር እዚኣ እንከሎይ ንዓኹም ፅባሕ ንግሆ ንሕና ጥራይ ኣብ ኤርትራ ኣቲና ንስዕስ ኣለዉ ነክድደሉ ጥራይ ዘይኮነ ሓዚና ተኾርሚና ኮፍ ንብለሉ ባይታ እውን የብልና። ምክንያቱ ከምዚ ሕጂ ዝኸደ ዘሎ ናይ ሰላም መንገዲ ኣበይ ገፁ ይኸይድ ከም ዘሎ ብትክክል ንሪኢ ኣለና። ብትክክል ካ ትርእዎ ኣለኹም ንኩላትና ከዓ ሓንቲ እያ። ጦር ሰራዊት ቀደም ነይሮም ህዝቢ ኤርትራ ተቃሊሱ ኣውፂዎም ጦር ሰራዊት ካ ሕጂ መፅ ኣሎ እምብያለ ሰው ጥይታ ጉርሰብ ካ ክብሉና እዮም ፅባሕ ንግሆ እዚኦም እዮም ዝመፁ ዘለዉ ኣትዮም ካ ኣለዉ ኣብ ኩሉ ኩርናዓት ናይ ኤርትራ ኣብ ኣስመራ ኣለዉ ባፅዕ ኣለዉ ዓሰብ ኣለዉ ምናልባት ኣስመራ ትመላለሱ ዘለኹም ኣብ ዝቀረባ ግዜ እንድሕር ሪኢኹሞ ከዓ ክንደይ ደቂ ኣንስትዮ ንኣሽቱ መንእስያት ደቂ ኣንስትዮ ካብ ኣምሓራ ወሪድላን ኣለዋ እዚ ከዓ ብመደብ ዝግበር ዘሎ ጉዳይ እዩ ኢሳያስ ምስ ኣብይ ዝገብርዎ ዘለዉ ጉዳይ ናይ ሕኸክንክሓከካ ጉዳይ ስለዝኮነ እዚ ከዓ ብመደብ ዝስራሕ ዘሎ ስለዝኮነ ቶም ንኢሳያስ ትድግፉ ዘለኹም ኣይፋልኩምን ሰላም የለን ኣብዚ ሃገር ሰላም ዝበሃል ነገርሲ ናብዚ ሃገርሲ የለን እዚ ርኢኹምን ኣሚንኩምን ከምቲ እዚ ሃገር እዚኣ ንዓይ ትብፅሓኒ ንዓኹም ከዓ ብማዕርያ ትብፅሓኩም ምንም ፍልል የብልና ኩሉ ኣውራጃ ብማዕረዩ ዝብፅሓና እዚ ሃገር ኩሉ ሃይማኖት ብማዕረዩ ኩሉ ብሄር ብማዕረዩ ኩሉ ፆታ ብማዕረዩ ዝብፅሓና እዚ ሃገር እዚኣ ኤርትራ እናት ናይ ዋጋ ክፍልና ኣላ ስለዝኮነ ስለዚ ናይ ዶክተር ኣብይ ሕጂ ናይ ኖበል ተሰላሚ ምዃን ብመንፅር ናይ እዚ ክንሪኦ ከለና ሰላም የለን ሰላም ኣብ ዘይብሉ እዮም ሂቦሞ ግን ከም ዝበልክዎ ናቶም ምርጫ እዩ ብኣንፃሩ ኸ ኣብ ናይ ኢትዮጵያ ጉዳይ ከመይ ናይ ሰላም ኩነታት ተፈጢሩ ወይ ከመይ ናይ ሰላም ኩነታት ኣሎ እንድሕር ኢልናኸ ካብኡ ዝገደደ ናይ ኢትዮጵያ እውን ንክትፍጀር ርብዑ ገደል በፂሓ ዘለ ሃገር ምዃና ንሪኢ ኣለና ምናልባት ብደረጃ ናይ ሰሜን ወገን እንድሕር ኢና ምስ መንግስቲ ክልላዊ ትግራይ ዘሎ ግርጭታትን ኩነታትን ካብ ነዊሕ እዋን ክካየድ ፀንሐ እንታይ ከም ዝመስል ክንሪኦ ፀኒሕና በብግዜኡ ከዓ ርእቶታት ክንበሉ ፀኒሕና ብወገን ምዕራብ ናይ ኢትዮጵያ ዘሎ ኩነታት እንታይ ከም ዝመስል ብደቡብ ዘሎ ብምብራቅ ዘሎ ናይ ኢትዮጵያ እንታይ ከም ዝመስል ክሳብ ኣብ ማእከል ኣዲስ ኣበባ እንታይ ከም ዝመስል ዘሎ ኣብ ጎንደርን ከባቢኡን ክሳብ ናይ ተኩስን ብረትን ውግእን ከም ዘሎ ክሳብ ክንደይ ሕፍሽፍሽ ከም ዘሎ ንሪኢ ኣለና ማለት እዩ ምናልባት እቲ ኣዋጅ ናይ ዶክተር ኣብይ ዝበሎ እንታይ እዩ ትምስ መፀ ሓደ ንኩሎም እስራት ኣብ ቤት ማእሰርቲ ዝነብሩ ናፃ ምግባሩ እዚ ሓደ ካልኣይ ነገር ምስ ከምኡ ተኣሳሲሩ ዝኸይድ ኣብ ደገ ኮይኖም ፖለቲካዊ ንጥፈታት ዘካይዱ ዝነበሩ ተቃዋምቲ ናይ መንግስቲ ኢህወደግ ኣብ ማእከል ኢትዮጵያ ኣትዮም ብሰላማዊ መንገዲ ቃልሶም ከካይዱ ምፍቃዱ እዚ ሓደ ዓብይ ህያብ እዩ ሓደ ዓብ ጉዳይ እዩ ከም ዓብይ መበገሲ ናይዚ ናይ ሰላም ኢልና ዘረበሉ ዘለና እቲ ቀዳማይ ናይ ሰላም ጉዳይ ነዚ ደረጃ ዘብፅሖ ከ እንታይ እዩ ኣብ መንጎ ኤርትራን ኢትዮጵያን ዝነበረ ምትፍናን ብሰላማዊ መንገዲ ክፍታሕ ውዕል ኣልጀርስ ከዓ ብዘይ ቅድመ ኩነት ክትግበር እዚ እዩ እዚ ከምዚ ዝኣመሰለ ኣዋጅ ሒዙ ክመፅእ ከሎ መንግስቲ ኢትዮጵያ ብወገን መንግስቲ ህግደፍ ክግበር ዝነበሮ ጉዳይ ኣይተገብረን ምክንያቱ ኣብ ሰላም ረብሓ የብሉን ኢሳያስ ኣብ ህኮት ኣብ ግርጭት ኣብ ምትፍናን ኣብ ባእሲ ጥራይ ስለ ዝኾነ ከምዚ ክበሃል ከሎ ፅቡቅ እምበኣር ውዕል ኣልጀርስ ብወግዒ እንድሕር ተቀቢልኩሞ ደብኪ ሕንፀፅ እንድሕር ተሰማሚዕኩም ብመሰረት ኣህጉራዊ ናይ ዶባት ጉዳይ እንድሕር ተሰማሚዕኩምሉ ፅቡቅ ዶብና ንሓንፅፅ እዚኣታ ክትበሃል ዝነበራ ምክንያቱ ህዝቢ ኤርትራ ን20 ዓመት ካብ 1998 ክሳብ ሕጂ ብሰበብ ናይ ዶብ እዚ ኩሉ ኣደራዕን ሽግርን ወሪድዎ ህዝቢ ኤርትራ እዚ ኩሉ ከምዚ ቆፅሉ ዝረገፈ ገረብ ኮይኑ ቆፅሉ ዝረገፈ ሳግላ ጉንዲ ሳግላ ኮይኑ ህዝቢ ኤርትራ ኣሎ ቆፅሊ ዘይብሉ ኣብዚ ደረጃ እዚ በፂሐ ዘሎ እምባር ሕጂ ምስ ከምዚ ዝኣመሰለ ጉዳይ እምባር ሕጂ እቲ ዶክተር ኣብይ ኣብ ኢትዮጵያ ኣምፀዮ ዝብሎ ዝነበረ ነጥብታት እውን ኩለንተን ነጥብታት ድሕር ርኢናየን ብመሰረቱ ንናይ ፖለቲካዊ መናውራ እዩ ናይ ፖለቲካዊ ፀወታ ወይ ናይ ፖለቲካዊ ሓድሽ ክዳን ወይ ሓድሽ ካምቻ ኣስፊዩ ኣብ ቅድ መድረኽ ዝመፀተ ዘይኮይኑ ውሽጣዊ ኩነታት ዝመፀ ለውጥ የለን ከምዚ ክብሎ ፀናሐኩ ሰላም ኣብ ኩሉ ክሳብ ኣዲስ ኣበባ የለን ካልኣይ ነገር እቶም ካብ ደገ ዝኣተዉ ተቃውምቲ ሓይልታት ዝበሃሉ እውን ክሳብ ሕጂ ዝረከብዎ ፖለቲካዊ ስልጣን የለን ኩሎም ብሪኦማ
ነቲ ዘሎ ኩነታት ሪኦም ተዓዚቦም 6 ወርሒ ገይሮም ገሊኦም ከይዶም 10 ወርሒ ገይሮም ገሊኦም ከይዶም ዓመት ገይሮም ከዓ ወፂኦም ኣብታ ዝነበሩ ዋጫ ካብኣ ተመሊሶም ሕጂ እውን እንታይ ዓይነት መልክዕ ክሕዙ ከምዝኾኑ ኣብ ቀረባ ግዜ ንሪኦ ንኸውን ናቶም ኣካይዳ ማለት እዩ። እቲ ካልእ ዝበሎ እንታይ እዩ? ምናልባት ኣብ ኩለን ክፍለ ሃገራት ዝነበረ ቤት ማእሰርታት እቶም ኩሎም እስራት ብዙሕ ገበናት ዝነበሮም ዝበሃል ወፂኦም እንደገና ከኣት ቤት ማእሰርቲ እውን ሰብ መሊእሎ ክሳብ ሕጂ። እዚ ሓደ ካብቲ ክኸይድ ዝፀንሐ እዩ። ስለዚ እቲ ናይ ሰላም ዝበሃል ዘሎ እንታይ ሕጂ? እዚ ናይ ሰላም መንገዲ ኢሉ ንክንደይ ኣዋጃትን ንክንደይ ዓለምን ከታልል ዝፀንሐ ጉዳይ ልክዕ ሓድሽ እንጀራ ናብ ዝዓሰቦሞ ሰብ እዩ። ካልእ የለን፣ ካብዚ ሓሊፉ ዝግበር ነገር የለን። ሕጂ እንታይ እዩ? እቲ ናይ ሰላም ዝበሃል ዘሎ ናይ ሰላም ናይ ኖበል ተሸላም ዝበሃል ዘሎ እቲ ጉዳይ ባዕላ መምፅኢት ደርፊ ባዕላ መጥፊኢት ደርፊ ዝበሃል ጉዳይ ኣሎ። ምክንያቱ ኢሳያስ ከም መንግስቲ ህግደፍ መጠን ምናልባት ቅድሚ ቁርብ ዓመታት እቲ ኣብ ልዕሊ መንግስቲ ህግደፍ ተወሲኑ ዝነበረ እገዳ ናይ ባይቶ ፀጥታ ኣልዒሎሞ ባዕሎም ኣልዒሎሞ። ምክንያቱ ነቲ እገዳ ዘምፅዎ ብፀብፃብ ምክንያቱ መንግስቲ ህግደፍ ናብ ሶማል ዝገብሮ ዝነበረ ግብረ ሽበራ፣ መንግስቲ ህግደፍ ናብ ኢትዮጵያ ዝገብሮ ዝነበረ ምትእትታው፣ መንግስቲ ህግደፍ ናብ ደቡብ ሱዳንን ናብ ሱዳንን ዝገብሮ ዝነበረ ናብ ጅቡቲ ዝገብሮ ዝነበረ ክሳብ ናብ ጫድ ዝገብሮ ዝነበረ ምትእትታው ካብኡ ሓሊፉ ኣህጉራዊ ናይ ሽበራ ስራሕ የካየድ ከም ዝነበረ ክሳብ ናብ ኤስያን ናብ ማእከላይ ምብራቅን የካይዶ ከም ዝነበረ እዚ ማንም ዝፈልጦ ጉዳይ እዩ። ካብዚ ተበጊሶም እዞም መራሕቲ ናይ ኢጋድ ዝበሃሉን ካልኦት ተፈላለዩ ኣብ ውድብ ሓድነት ኣፍሪቃ ዝነበሩ ሃገራትን ነዚ ኩሉ ዝተሰኪሞም ናብ ባይቶ ፀጥታ ኣምፅኦም። ስለዚ መንግስቲ ኤርትራ እገዳ ክግበረሉ ፀዲቁ ማለት እዩ። ኣብዚ ከዓ ክንደይ ኣብያት ተሰሚዑ ክንደይ እውይ ተባሂሉ እቲ እገዳ ንገዛርሱ መንግስቲ ህግደፍ ኣንፃር ህዝቢ ኤርትራ እገዳ ካብ ዝእውጅ 30 ዓመት ኮይኑሎ ቀሊል ኣይኮነ። እዚ ናይ ውድብ ሕብረት ሃገራት ዝገብርዎ እገዳ ክንደይ ላዓንታትን ተባሂሉ ኣንፃር መንግስትና ከምዝወሲዶም ኣሜሪካ ካብ ቀደም ፀላኢትና እያ ወያነ ዝገበርዎ እዩ ናይ ወያነ ምክሪ እዩ ናይ መራሕቲ ኢትዮጵያ ምክሪ ተባሂሉ ክንደይ ኮበረታት ተሃሪሙ እዩ ኣብ ዝሓለፈ እዋን። ስለዚ እቲ ፖለቲካ ኩሉ ግዜ እንታይ እዩ? ፖለቲካ ኩሉ ግዜ መናወራ እዩ። ፖለቲካ ረሳሓ ፀወታ እዩ። ኣብቲ ረሳሓ ፀወታ ኣብኡ ክነብሩ ዝደልዩ ሓያለይ መራሕቲ ናይ ዓለም ግን ኣለዉ። ካብቲ ረሳሕ ናይ ፖለቲካ ፀወታ ክወፁ ዘይደልዩ ከም በዓል እስያስ ዝኣመሰሉ ኣሎ። ኣብ ፅሩይ ሃዋሁ፣ ኣብ ፅሩይ ከባቢ፣ ኣብ ፅሩይ ናይ ፖለቲካ ሽታ ዘለዎ ከባቢ እስያስን ከምኡ ዝኣመሰሉን ክነብሩ ኣይክእሉን እዮም። ስለዚ እቲ ናይ እገዳ ውሳነ ተወሲኑ ንነዊሕ ዓመታት ምፀንሐ ባዕሎም ከዓኒ ብፍላይ ከዓ መንግስቲ ኢትዮጵያ ቀዳማይ ሚኒስትር ምስ መፀ ዶክተር ኣብይ ኣሕመድ እቲ እገዳ ከም ዝለዓል ገይሮም ማለት እዩ። እገዳ ተላዒሉ ኣንፃር ህግደፍ ዝነበረ እገዳ ተላዒሉ ኣንፃር ህዝቢ ኤርትራ ኣይኮነን እቲ እገዳ። ህዝቢ ኤርትራ ካብ ቀደሙ ኣብ ሳንዱቅ ዕፁብ እኳ እዩ። ከሰንፍስ ኣይክእል፣ ክዘውር ኣይክእል፣ ክንቀሳቀስ ኣይክእል፣ ክዘረብ ኣይክእል፣ ሓሳባት ክገልፅ ኣይክእል። እቲ እገዳ ኣብ ርእሲ ህዝቢ ኤርትራ ዝተኣገደ እገዳ ቀሊል ኣይኮነን። እዚ እገዳ ዝክላዓል ድሕር ኮይኑ ግን ኢሳያስ እቲ ቀንዲ መፍትሕ ናይቲ እገዳ ንሱ ስለዝኮነ ኢሳያስ ጥራይ ክእሎ ዘለዎ ኢሳያስ ከይተኣለየ እገዳ ኣብ ርእሲ ህዝቢ ኤርትራ ን28 ዓመታት ተኣውጁ ዘሎ ክላዓል ኣይክእል ብቃላት ክላዓል ኣይክእል እዩ። እቲ ነቲ እገዳ ዓፂዎ ዘሎ መፍትሕ ግን ዓፂዎ ዘሎ ንሱ ጥራይ ክእሎ ዘሎ። ሕጂ ከምዚ ዝኣመሰለ ኩነታት እዩ ዘሎ እምበር ኣብ ኢትዮጵያን ኣብ ኤርትራ ምናልባት ንሪኦ ኣለና ብወገን ክልላዊ መንግስቲ ትግራይ ዘሎ ኣረኣያ እንታይ እንታይ ኣረኣያ ከም ዘለዎምን ንሪኦ ኣለና። ክሳብ ናይ ትግራይ መራሕቲ ወያነ ኣንፃር ናይዚ መፂ ዘሎ ሕጂ ናይ ሰላም ኖቤል ዝሃብዎ ኣብ ዩቱብ ክንሰምዖ ውዒልና፣ ካልኦት ዝተፈላለዩ ግብረ መልስታት እውን ክንሰምዕ ውዒልና ማለት እዩ። እዚ ይኹን እቲ ግን ሕጂ እንታይ እቲ ንዓና ዘገድሰና ጉዳይ ክንስርሕ ኣለና። ንሕና ኤርትራውያን ናይ ሰላም ኖቤል ይወሃብ ዋላ ንኢሳያስ እውን ይሃብዎ ናቶም ጉዳይ እዩ መምዘን ኣለዎም ናቶም መዚኖም። ኢሳያስ ከዓ ናይ ሰላም ሽልማት ይግበኦ እዩ እንድሕር ዝብሉ ኮይኖም ክቦ ክእል እዮም። ሕጂ ግን እንታይ ኮይኑ ዘሎ ሕጂ እቲ ሓደ ኣብ ኦስሎ እቲ ሓደ ካብ ዓዲ ሃሎ ከምዚ ኮይኑ ዘሎ ሕጂ እቲ ጉዳይ ክሳብ ክንደይ ትፍልያቱ ኮይኑ ዘሎ ማለት እዩ። ሕጂ ነዚ ኩሉ እዚ ኣብ ግምት ኣትዮ ክረአ ከሎ እምበኣር ናይ ኤርትራ ጉዳይ እንታይ ሕጂ ኣብታ ልክዕ ዝበልናያ ኣብ ኣመፂ ኣላ እታ ኤርትራ ከዓ ከምዚ ኩሉ ግዜ ክንሪኦ ዝፀንሐና ኣበይ ገፁ ይኸይድ ኣሎ እቲ ፖለቲካዊ ኩነታት
ክንሬ ፅሒና ምክንያቱ ኣብ ስርዓት ህግደፍ ዝኾነ ይኹን ንውሪ ዝበሃላ ፖለቲካ ኣብ ስርዓት ህግደፍ የለን። ናይ ፖለቲካ ምንዝርና ዝበሃል ሰሚዕና እሞ እቲ ናይ ፖለቲካ ቀዳማይ ኣመንዝራ ናይ ዓለም ዝበሃል ስርዓት ህግደፍ እዩ እስያሲ ምክንያቱ ኣይሕፍረን እዩ ነዚ ሕጂ ዘሎ ክቕይሮ እውን ይሕፍረን እዩ ነዚ ዝካየድ ዘሎ ኣካይዳ ነዚ ክቕይሮ ሓደ ነገር ምክንያት ኣምፅኡ ተዋስኦ ድራማ ኣምፅኡ ክእትዎ ኣብ ዝኾነ ይኹን ጉዳይ ንዑ ዝፀገም ዘሎ ይኮነ ሕጂ ክሪኦ ፀኒሕና ኢና ኩሉ ከመይ ከይድ ከም ዘሎ ካብ ግዜ ናብ ግዜ ካብ ወርሒ ናብ ወርሒ ካብ ሰሙን ናብ ሰሙን ክሳብ ካብ መዓልቲ ናብ መዓልቲ እንታይ ዓይነት መንገዲ ይኸይድ ኣሎት ናይ ሰላም እንድሕር ርኢና ኣዝዩ ሓደገኛ ዝኾነ ኣካይዳ ዝኸይድ ዘሎ ምክንያቱ ካብ ዝሓለፈ ናይ 218 ዝነበረ ከመይ ኢሉ ዚ ማይለይቲ እዩ ሃንደበት እዩ መፅኡ ዘይተሓስበ ኣንኤክስፐክትድ ባዕሎም መራሕቲ ህግደፍ ከምቲ ዝበልዎ ዋላ ዝተፈላለዩ ሕጂ እውን ካብቶም ተቋምቲ ዝበሃሉ ኣብ በዓል ኣሜሪካ መፅኦም ሰሚናር ኣኼባ ገይሮም ዝብልዎ ዘለዉ ኣብ መፃፃ ናይ ሰላም ከመይ ገይርኩም ዝመፀ ባዕሎም ይገልፅ ኣለዉ ብመደብ ነዊሕ ክትዕ ዝተካየደሎ ወይ ነዊሕ ፕሮሰስ ዝተካየደሎ ኣይኮነን ሃንደበት መፅኡ ግን እዚ ኩሉ እዚ ምስ መፀ ከዓ ርኢና እዮ ክሳብ ክንደይ እዩ ነዚ ናይ ሰላም ተበግሶ ዝበሃል ዘሎ ዋላ ስማዊ ይኹን ንህዝቢ ኤርትራ ዘይጠቅም ዳ ይኹን እምበር እቲ ኣዋጅ ምስ መፀ ክሳብ ክንደይ እዩ ኣብ ገፂ ስያስ ዝንበብ ዝነበረ ፅሑፍ ርኢና ያኳይና ኣብ ግንባር ዓሰብ ብሩየ ክኽፈት ከሎ እቲ መንገዲ ኢሳያስ ገፁ እንታይ ይመስል ነይሩ ኣብ ገፁ እንታይ ነንብብ ነርና ኣብ ዛላንበሳ ኸ ርኢና እያ ኣብ ገፁ ዝንበብ ዝነበረ ነፍሲ ወከፍ ሰብ ዋላ ዝኾነ ይኹን ከምብቦ ዝኽእል እዩ ነይሩ ኣዝዩ ሕማቕ ዝኾነ ገፅ ክፉእ ዝኾነ ገፅ ከም ዝነበሮ ካብዚ ክንሪኦ ፀኒሕና ኣብ ኩሉ ከዶ ዝፀንሐ ጉዳይ ካዚ ምክንያቱ እታ ሰላም ትበሃል ንዑ ኣዝያ ሓደገኛ ስለ ዝኾነት ስለዚ እታ ሰላም እስያስ ኣይደልየን እዩ ከምታ ናይ ሰላም ትበሃል ዘላ መፅያ ዘላ መንገዲ ጌርካ ግን እንታይ እያ ነዚ ህዝቢ እዚ በታ ንሱ ዝወፈረላ ቀደም መንገዲ ካብኣ ፈልከት ከይበለ ኣብኣ ንምብፃሕ ከዓ ሕጂ ርብዒ ጎደል በፂሑ ኣሎ ከይዱ ከዓ ንባሕሪ ኤርትራ ናብ ኢትዮጵያ ንምምላስ ብዓበያ ዚ ሃገር እዚኣ ከዓኒ ናብ ኢትዮጵያ ንምምላስ ይፅዒሩ እስያስ እዚኣታ ስራሕላ ንነዊሕ ዓመታት ስሪሕላ እዚያ ሕጂ እቲ ክኸይ ፅንሐ ጉዳይ ርኢናዮ ክንደይ ግዜ ፃውዒት ኣቕሪቡ ሰብ ንእስያስ ፍሉይ ፃውዒት ንህዝባዊ ሰራዊት ክንደይ ፃውዒት ንተጋደልቲ ነበር ክንደይ ፃውዒት ንጅግና ሓይልታት ምክልኻል ክንደይ ፃውዒት ከምዚ ክብሎ ፅንሐ እንታይ እያ ነታ መፍትሒ ዓፂዋ ዘሎ እታ መፍትሒ ሒዝዋ ዘሎ እስያስ ራ እዩ ንሱ ይዓፅዋ ንሱ ይኸፍታ እዩ ከምኣ ስለ ዝኾነት እምበር ሕጂ እቲ ናይ ሰላም ኣዋጅ ምስ ተኣወጀ ደባ ተኸፊቱ ብኩሉ ቦሽቦሽ ኮይኑ ሕጂ ባኒ ዘይነበረ ባኒ መፅኡ መድሃኒት መፅኡ ስሚንቶ መፅኡ ካልእ ኣቑሑት ንብረታት መፅኡ ዝተፈላለየ ክዳውንትን ኣጨቕትን መፅኡ ኣትዩ ብዝሓሰረ ነገር ናይ ህዝቢ ከዓ መናብሮ ለውጢ ተራእዩ ህዝቢ ኣስተንፊሱ ጥሚ ዝነበረ ክበልዕ ጀሚሩ ጎቢጡ ዝነበረ ትኽ ክብል ጀሚሩ ሓሚሙ ዝነበረ ክሓዊ ጀሚሩ እዚ ከዓ ንስያሲ ኣድልየን እዩ ስለዚ የድልዮ ከዓ ከምታ ዝነበረት ብዓሰብ ዝነበረት መፍትሓ ምፅኢኻ ዕፁው ኣብ ዛላንበሳ ዕፁው ስለምንታይ ዳኣዩ ተባሂሉ ሽዑ ክዕፆ ዘገደዶ እምባር ሕጂ ሓደ ካብ ትግራይ ተበጊሱ ኣንፃር ጀነራል ስብሓት ኤፍሬም ስጉም ተወሲዱ ስለዚ ንፀጥታዊ ሃገር ስለዝኾነ ግዜያዊ ከዓ ስለዝኾነ ዓፂናይ ግዜያዊ ተባሂሉ መንግስትታት ኳ ከም ቃሕ ዝበሎም እዮም ዝገብርዎ ንፖለቲካ ግዜያዊ ተባሂሉ ከም ቃሕ ዝበልዎ መንግስቱ ሃይለማርያም ደርጊ ክመፅእ ከሎ ግዜያዊ መንግስቲ ተባሂሉ እዩ ግዜያዊ መንግስቲ ተባሂሉ 17 ዓመት ፀኒሑ መንግስቱ ሃይለማርያም ስርዓት ግደፍካ ሕጂ ብግዜያውነት ጥራይ ክኸይድ ፀኒሑ ክንደይ ዓመታት እዩ ብግዜያዊ ኸይድ ፀኒሑ ክሳብ ሕጂ ሕጂ ከዓ እንታይ ኢሉ ነቲ ዶብ ምዕፃው ግዜያዊ እዩ ክሳብ ሓደሓደ ናይ ወረቐት ናይ ዝተፈላለየ ነገራት ዝግበር ናይ ይሕለፍ መንገዲ ክሳብ ዝተዓራረ እምበር እዚ ምዕፃው እዚ ንቐፃልነት ኣይከይድን እዩ ክበሃል ፅን እዩ ግን እቲ መንገዲ እቲ ምርጫ ናይ እስያስ ከምዚ ስለ ዝኾነ ንኩሉ መንገድታት ተዓፂኡ ኣብ ዝተፈላለየ ዝነበረ ጉዳይ እዚ ክንፅበየ ዝፀናሕና እዩ ዘይተፀበየና ኣይኮነን ምክንያቱ እዚ ኩሉ ቦሽቦሽ ዝነበረ እዚ ኩሉ ኣብ መንጎ ትግራይ ንህዝቢ ኤርትራን ዝነበረ ምትሕዋስ ምስሰዓዓም ምትሕቁቋፍ ክሳብ ዕፉን ሸዊት ዕፉን ከይተረፈ ካብ ዓድግራት መፅኡ ናብ ዝተፈላለየ ከተማታት ናይ ኤርትራ ይሸየጥ ነይሩ ክሳብ ዕፉን ከይተረፈ ዝተፈላለየ ጉዳይ ማለት እዩ ምክንያቱ ህዝቢ ኤርትራ ዕፉን የብሉን ግራትን ከለዎ ዓሳ የብሉን ባሕር ከለዎ እኽሊ የብሉን መሬት ከለዎ
ኣብ ከምዚ ዝኣመሰለ ኩነታት ኢና እምባር ሕጂ ዘለና። ነዚ ኩሉ እዚ ኣብ ግምት ብምእታው እምባር ሕጂ ዶክተር ኣብይ ኣሕመድ ናይ ሰላም ኖበል ተሸላሚ ኮይኑ ናቱ ጉዳይ እዩ። ናይቶም ሽልማት ዝሃብዎ ጉዳይ እዩ። ሽልማት ኣሃብዎ ወላ ይወስኽዎ ወላ ካልኦት ኣህጉራውያን ትካላት እውን ሕጂ ካልእ ዝተፈላለየ ሽልማትን ማዕርግን ገንዘብን ዝኾነ ይኹን ነገር ይሃብዎ ናቶም ጉዳይ እዩ። ጉዳይና ኣለና ንሕና ጉዳይና ንግበር። ኣብዚ ጫውጫው ምባል ክረክብ ኣይነበሮን ክረክብ ነይርዎ። በቲ ሓደ ወገን ካ ዘለዉ ካኣቶም ደገፍቲ ኢሳያስ ከዓ ኖ ንበይኑ ክረክብ ኣይነበሮን ኢሳያስ ከምስ ክረክብ ነይርዎ። ኣብዚ እዩ ኣቦይና ኣደይን ንንበይኑ ፀሎቶም ዝበሃል ጉዳይ እዩ። ስለዚ ሕጂ ከምዚ ትማል ዝበሎ ሰሚዕናዮ። ብፍላይ ካንዓኹም ኣቱም ደገፍቲ ሃገር ከምዚ ክብሎ ዝፀናሐኩ ማዕርያ ትብፅሓና። ወሊድኩም ኣለኹም ቆልዑት ቆልዑት ወሊድና ኣለና። ኣሕዋት ኣለውኹም ኣሕዋት ኣለውና። መሬት ኣለኩም መሬት ኣለና። ርስቲ ኣለኩም ርስቲ ኣለና። ጦር ሰራዊት እንድሕር ኣትዮም ሃገር ባሕሪ ብኢትዮጵያ እንድሕር ተወሲዱ እንተዓብሊሉን እዚ ሃገር እዚኣ ከዓ ስማዊት ሃገር ዳኣ እምበር ኣብ ትሕቲ ምምሕዳር ናይ ኢትዮጵያ እንድሕር ኣትያ ጦር ሰራዊት ዘለዎ ሃገር ደቅኹም ከተእትውን ኣሕዋትኩም ክትበፅሑን ኣይትኽእሉን እዮም። ሜትኩም እውን ናብ ዓድኹም ክትቅበሩ ኣይትኽእሉን እዮም። ከትኩም ቋንቋኹም ክቕየር ብኣምሓርኛኹም ክትዛረቡ። እዚ ክብርታት እዚ ንሕና ዋጋ ዝኸፈልናለ ሃገር 65,000 እንደገና ከዓ ኣብዚ እስያስ ዝወልዖ ክርቢት ናይ ባድሜ 45,000 መንእስያት ከሲርና ከሲርና እኳ ኢና ንሕና ተደሪዕና እኳ ኢና ተርፈና ነገር እኳ ይብልና። ከምዚ ዓንቲ ወ ዝበልኩ ወታ እዩ ኤርትራ ቆፅሊ ዘይብላ ሳገላ ኮይና ፍረ ይብላን ጥራይ ዘይኮነ ቆፅሉ እውን የብላን ጥራሓ ተሪፋ። ስለዚ ሕሰቡ ሕሰቡ እቶም ደገፍቲ ሕሰቡ። ክንፃረፍ ኣይንደልን ኣነ ብፍላይ ክፀረፍ ኣይደልን ዘለፋ ክዝልፍ ኣይደልን ዝኾነ ይኹን ዘየድሊ ቃላት ክንዘረብ ኣይደልን። ኣሕዋት ኢና ተሃገር ተቃውምትን ደገፍትን ማዕርያ ትብፅሓና። እቶም ዝተቐብሩ ማዕርዮም ዝብፅሕና ንዓይ ሓወያኡ ተቐቢሩ ኣሎ ንዓኻ ንዓኺ ሓውኺ ሓብትኺ ኣቦኻ ኣዴኻ ተቐቢሮም እዮም። ምእንቲ እዚ ሃገር እዚ ኢሎም ናፃ ክትከውን ኤርትራ ሓራ ክትከውን ኤርትራ ቅዋም ዘለዋ ሃገር ክትከውን ዲሞክራሲያዊ ምምሕዳር ዘለዋ ክትከውን ኤርትራ ብኤርትራውያን ንኤርትራውያን ንክትከውን ዋጋ ከፍ ኢሎም ማዕርኻ እዮም ዝብፅሕና ንዓና። ኣነ ሓለፋ ይብለይ ንዓኻ እንታ ደጋፊ ምሳይ ማዕርያ ትብፅሓካ ንዓኺ ኣንቲ ደጋፊት ምሳይ ማዕርያ ትብፅሓኪ ዋጋ ከፊልና ኢና። ስለዚ ናይ ዶክተር ኣብይ ኣሕመድ ናይ ኖበል ስልማት ምውሃቡ ንዕኡ ነቶም ዝሃብዎ ዝምልከት ጉዳይ እዩ። ንሕና ግን ኤርትራውያን ተሸለምቲ ዘለኣለማዊ ናይ ኖበል ሽልማት ክንከውን ሃገርና ናባና ናብ ኤርትራውያን ንምለሳ ፀላትና ንውፅእ እሞ ሽልማትና ንስ ንዓና ነዚ ሽልማት እዚ ንሕና ክንረክብ ክንጎይ ክንቀዳደም ይግባኣልና። ብዛዕባ ናይ ዶክተር ኣብይ እንታይ ገይሩ ስለምንታይ ከመይ ዝበሃል ነገር እዚ ንዓና ናትና እዚ ክንደርፎን ክንደጋግሞን እውን የብልና ኣይምልከተና እዩ። ዝምልከተና ካልእ ጉዳይ ስለ ዘሎ ነቲ ዝምልከተና ንግበር። ስለዚ ኤርትራውያን ዘድልየና ዘሎ ጉዳይ ኣዝዩ ኣገዳሲ ጉዳይ ኣብዚ ሕጂ ዝግበር ዘሎ ቅድድም ሃገር ናይ ምሻጥ ባሕሪ ናይ ምርካብ ጉዳይ ንሕና ኤርትራውያን ክንገብሮ ዝግባኣና ሰዓታትና ኣኺሉ እዩ ዘሎ። ትማልካ ሰሚዕኩም ኢኹም ቀዳማይ ሚኒስትር ኢትዮጵያ ትማሊ ኣብቲ ናይ መንግስታዊ ፓርክ ክገብሮ ከሎ ዘረባ ሰሚዕኩም ኢኹም። ባዕሉ ተዛሪቡ እዩ። እዚ ከዓ ብመደብ ዝግበር ዘሎ እዩ። እንታይ ኮኑ ህሉ ኸም ገብሮ መልሲ ተዛረብ ከምዚ ኢልካ ዝብሎ እስያስ እዩ። ብዜና እስያስ ፍቓድ ኣይኮነን ዝዛረብ ዘሎ ክሰምዕ ደልሎ ካብ ኤርትራውያን ግብረ መልሲ ኢሉ ከዓ ኣነ ፕሬዚደንት እስያስ ስለ ዝወከለኒ ናይ ክልቲአን ሃገራት ውክልና እየ ዝዛረብ ዘለኹ ኢሉ። ምክንያቱ ንዓኻ ስልጣን ሂበካ ኣለኹ ሓላፍነት ሂበካ ኣለኹ ንዓኻ ወኪለካ ኣለኹ ስለ ዝበሎ እሱ ኣይተጋገየን። እንታይ ገይሩ ዝተባሃለዩ ገይሩ ዝተባሃለዩ ዝገብር ዘሎ እኳ ዶክተር ኣብይ ዝተባሃለዩ ዝገብር ዘሎ ፅልእና ንሕና ምስ ዶክተር ኣብይ ወላ ሓንቲ ይብልናን
بعلم هو لو بعلم مفتاح خفت له لو بعلم نعخم زكبر بلو لو بعلم سلطان هبنا كاو كلنا هبنا كاو بلو لو إذا قد دايزي أبكن من قدي والمن قد دخن دلي كومو سلا زغنتي صحفتنا ويا كايدانا ترأي إحنا قن نسي خومو زكبر دلو مني كم فلت علينا سلاينا خانا للي أي كعال نكسا بيجي أبحل فيش فيش نادلنا من قدي أي فلتنا ينالنا نحنا يرتراوي ناب حقرنا ناب عدنا زيوتو من قدي بيان كم زخون تفينا يدلو تغلال كم زي الشيم زي بلو نهيبي قفو استفو قفونا تفينا سلازي ناي دكتور أبي قداي أبزي ودي الله أبز غسل كارباك زي نمحل الفو من فيديو بسلام يرغبنا كساب شعو أبز زلهمو سنايكم نمني ألنا مالتي ميديا إرترا كل جزي نتاريخ زملكت ني بوليتيكا خونتات زملكت ني بحلين كبرتاتن إرترا وان زملكت مدبات حزنا تبكيزنا لنا أبزي مدبات زي حقسكمن دهايكمن أي تحوانا كاب كلها سبسكرايب لايك شير أم قبار تحوابرنا كومنتها كهبت من الناس اللي زغيل قدرتات نتلنا نتقدرت لنا كنقرمو سلنا غيل إزي كومنت ريوتات دا صحافكم ولا بإيميل دا صحافكم بستفل عليه بمسنجر دا صحافكم دا سودتكم دا صحافكم كدول لنا ونتغولو سلازي أبزل لهمو سنين عوتن نمني لكم بروخ معلتي